ኣብ ሃገርና ኣብ ዝተፈላለየ እዋን ንፈተነ ተባሂሎም ዝተዘርኡ ኣዝርእቲ ጻዕርን ተገዳስነትን ሓረስቶት ተወሲኽዎ ዘተባብዕ ውጽኢት ከም ተረኽቦም በብግዜኡ ክግለጽ ጸኒሑ እዩ። ኣብ ንኡስ ዞባ ሃይኮታ ንፈተነ ብመስኖኣዊ ኣገባብ ዝለምዕ ዘሎ ጣፍ መቐጸልታ ናይዚ እዩ። ወኪል ኤረና ተስፋ ኣለም ሰሎሙን ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኣብ ንኡስ ዞባ ሃይኮታ ብመስኖኣዊ ኣገባብ ዘልምዕዎ ዘለዉ ጣፍ ኣብ ጽቡቕ ኩነታት ከም ዝርከብ ሓረስቶት ገሊጾም። ኣቶ ተወልደ ዘርአጋብርን ኣቶ ተስፋልደት ባህልብን ኣብ ዝሃብዎ መብርሂ፣ እቲ ብውሱን ዓቕሚ ክፍተን ዝጸንሐ ልምዓት ጣፍ ውጽኢታውነቱ ድሕሪ ምርግጋጹ፣ ብዝሰፍሐ ክዘርእዎ ከም ዝጀመሩን ምእኩት ምህርቲ ክሓፍሱ ዘለዎም ተስፋ ልዑል ምዃኑን ሓቢሮም። ብከባቢና ዘለዉ ሓረስቶት ተማሂርና ኢና ነዚ ጀሚርና። ውጽኢቱ ከኣ ኣዝዩ ኣዕጋቢ ጽቡቕ ምዃኑ፣ እዚ ኣብ ከበሳ ጥራሕ እዩ ዝፍለጥ ነይሩ። ሕጂ ግን ልዕሊ ናይ ከበሳ በቑሉ እውን እንተኢልና ምግናን ኣይኮነን። ንሳቶም ኣስዒቦም፣ ሕርሽኦም ከየስፍሑ ቀንዲ መሓንቖ ኮይንዎም ዘሎ ጉዳይ ኣኸይቲ ጣፍ ምዃኑ ብምጥቃስ፣ ንምህርቶም ብትራክተራት ከኺድዎ ዝገብርዎ ዘለዉ ጻዕሪ ኣደዳ ሃልኪ ጉልበትን ግዜን ይገብሮም ከም ዘሎ ኣብሪሆም። ካብ ኣሃዱ ልምዓት ዘራእትን እንስሳን ንኡስ ዞባ ሃይኮታ መንእሰይ ተሾመ መድሃኔ ኣብ ዝሃቦ መብርሂ፣ ኣብ መስኖኣዊ ሕርሻ ንዝነጥፉ ሓረስቶት ሞያዊ ምኽሪ ከም ዝልገሰሎም፣ ከምኡውን ብመጠኑ ናይ መድሃኒትን ድኹዕን ሓገዝ ከም ዝግበረሎም፣ እዚ ድማ ኣብ እቶታውነቶም ዘይነዓቕ ኣበርክቶ ከም ዘለዎ ኣረዲኦም። ካብ ወርሒ 11 ናይ ክረማት ዝነበረ ምህርቲ ወዲእና፣ ካልእ ንዘርእ ስለ ዘለና፣ ኣብኡ ሕጂ ናይ ሕጽረት መግቢ ክኾን ከሎ፣ ኣብ ወርሒ 3 ስለ ደኣ ምህርቲ ናቱ ዝሕፈስ፣ ኣብዚ ሕጂ ንሕና እንታይ፣ ሓደ እቲ ጣፍ ምህርቲ ኣሎ እኽሊ፣ ምግቢ ሰብ፣ ካልኣይ ኸኣ ንሕና ምግቢ እንስሳ። እዚ ምግቢ እንስሳ ሕጂ ብፍላይ ነዚኦም ዘስፍሑ ብዙሕ ሃይ ፕሮቲን ስለ ዘለዎ ንዕኦም እውን ኣዝዩ ኣገዳሲ እዩ። ሕጂ እዚ ከም ዓቢ ክሳይና ኣባጊዕ ድዮም እዚኦም ሓረስቶትና ኣባጊዕ ድዮም ከስፍሑ፣ ናይ ሰላ ድዮም ከስፍሑ፣ እዚ እውን ሕጂ ከም ሓሰር ኮይኑ ኣብ ሃይ ኮይኑ ማለት እዩ፣ ውፅኢታዊ ኮይኑ ማለት እዩ። ዝርግሐ ከም ጥረታት ዝኣመሰሉ ከበሳዊ ኣዝርእቲ ንምስፋሕ ኣብ መጽናዕቲ ከም ዝርከቡ ዝጠቐሰ መንእሰይ ተሾመ፣ ከም ጣፍ ዝኣመሰሉ ጽቡቕ ውጽኢት ዝተረኽቦም ናይ ከበሳ ኣዝርእቲ ብክረምታዊ ዝናብ ዝለምዕሉ መንገድታት ንምንዳይ ፈተነታት ክካየድ መደብ ከም ዘሎ ኣፍሊጡ። ኣመሓዳሪ ንኡስ ዞባ ሃይኮታ ኣቶ ኣረጋይ መብራህቱ ድማ፣ ጣፍ ዝተዘርኦ መሬት ኣብ ዝሓለፈ ዓመት 200 ሄክታር ዝነበረ፣ ሎሚ ዓመት ናብ 400 ሄክታር ክብ ኢሉ ምህላው ብምሕባር፣ እዚ ድማ ኣብ ምርግጋጽ ውሕስነት መግብን ምርግጋእ ዕዳጋታትን ዝህልዎ ኣስተዋጽኦ ብቐሊሉ ስለ ዘይጥመት፣ ምምሕዳር እቲ ንኡስ ዞባ ካብኡ ዝሕተት ደገፋት ከም ዝገብረሎም ኣረጋጊጹ። ጀራዲን ወይ መስናዊ ሕርሻ ኣብ ንኡስ ዞባ ሃይኮታ ካብቶም ውፅኢታዊ እናኾነ ዝኸይድ ዘሎ፣ ውሕስነት ምግቢ እናረጋገፀ ዝሓሸ እቶትን ምዕባለን እናርአየ ዝኸይድ ዘሎ ሕርሻዊ ንጥፈታት እዩ። እሱ ኸዓ እንታይ እቲ ሓደ ካብ ዓመት ናብ ዓመት ዕቤት እናርአየ ዝኸይድ ዘሎ ብመስኖኣዊ ሕርሻ ዝካየድ ናይ ጣፍ ምህርቲ ዝሓሸ ውፅኢታዊ እናኾነ ከይዳ ኣሎ። ንኣብነት እንዳ ክንጠቅስ ኮይና ኣብ ዝሓለፈ ዓመት ኣስታት 200 ሄክታር ሓሪሾም ደሓን እቶት ክረኽብሉ ከለዉ፣ ኣብዚ ዓመት እዚ ብዕፅፊ 400 ሄክታር ኣብ ጣፍ ናይ ዘራእቲ ሓረስቶት ተዋፊሮም ይርከቡ ኣለዉ። እዚ ድማ እቲ ደረጃ ምዕባሊኡ ብጣዕሚ ፅቡቕ።